سلام سلام يا اخوات. سلام كتلو تمنيت زي اخر صلتايا ያው እቲ ኩነታት ዝጋጠም ዘሎ ብዝዓለም እዚ እንታይ ከም ዝግበር ዘሎ ቁርበ ኣብ ሚዛን ከነእትዎ ክንሪኦ ዓይንና ክንክፈት እቲ ቀንዲት አይድያ ማለት እዩ። ንሱ ከዓኒ ብዙሕ we are at war between good and evil ብዙሕ ነገር ከዓ behind the scene ይካየድ ኣሎ። ሕጂ ጎይታ እንታይ እዩ ዝብለና ኣብ መፅሓፍ ቅዱስ ብእንግሊሽ ገይረ ክንብባይ ማለት እዩ። For our struggle is not against the flesh and blood, but against the ruler, against the authority, against the power of this dark world, and against the spiritual force of evil in the heavenly realm. This whole ኩነታት ዝካየድ ዘሎ ኣብ ዓለም there is a higher power behind it, which is the enemy ማለት እዩ Satan, the power of Satan. እነዞም ኩሎም ሊደራት ኣብ ፒራሚድ ዘሎ ብላዕሊ ንሱ እናተውቶም ቦስ ማለት እዩ ንሱ እዩ ዘካይዶም ንሱ እዩ ኩሉ ነገር ኣብ ዓለም ዝካየድ ዘሎ ሰብ ኣይኮነን ተኸፊኡ ዘሎ ሰብ ምስ ከፍአ ኮርስ ሸይጣን ካብ ብላዕሊ ኮይኑ ከዓ ኩሉ የካይዶ ኣሎ ሕጂ ካብ እግዚኣብሔር ልቡ ዝረሓቐ ሰብ ማለት እዩ ብሳብ ካንሸስሊ ከይተረድኦ ናይ ሸይጣን ስራሕ ይሰርሕ ኣሎ ሕጂ ንሕና ከዓኒ በቃ ነቲ ሰብ ክንፀልእ ኣብ ሓጢኣት ንወድቕ ግን እቲ ሰብ ኣይኮነን እንታይ ደኣ እቲ ሸይጣን እዩ ነቲ ሰብ ዘካይዶ ዘሎ ብላዕሊ ኮይኑ This is why we have to be close to the Lord. ምክንያቱ ኣብቲ ናይ ኢድ ሸይጣን ንከይንወድቕ ማለት እዩ This is why we say we are at war between good and evil ንብል እዚ ኩሉ እቲ ጆኖሳይድ ዝካየድ ዘሎ ትግራይ ፕላስ እቲ ጆኖሳይድ ኣብ ዓለም ዝካየድ ዘሎ There's actually genocide taken in the war ሕጂ ግን ብረቂቑ ኣይረኣይን እዩ ሰሓቐሲና ክንዘራረበሉ ኢና ማለት እዩ ሕጂ ሓንቲ ፖይንት ክዛረብ ደልየ ዘለኹ ማለት እዩ ኤጀንዳ ኣለዎም እዞም ሃየር ፓወር ዝብለኩም ዘለኹም እዞም ኒው ኦርደር እዚ ፓወር ናይ አንታይ ክራይስት ንዓለም ንከምፅኡ ዝቀራርቡ ዘለዎ ማለት እዩ ንሳቶም ከዓኒ ኤጀንዳ 21 እያ ትበሃል ንሱ ከዓኒ 20 ተረኻ ኣላ ማለት እዩ ሕጂ እዚ ኣጀንዳ እንታይ እትብል ያው ከምቲ ዝበልና ኣብቲ ኣንቶይ ቪድዮ ማለት እዩ እቲ ፖፑሌሽን ስኒ ዲክሪስ ንክኸውን ካብ 8 ቢልዮን ን5 ሚልዮን ማለት እዩ ምስኡ ከዓኒ ኢምፕሊመንት ገብሩ ኣለዉ It's actually taking place right now. Implement government حتى عالم government حتى government حتى religion government حتى currency government تا currency خاني ياو أبيلا بلا خاني cashless society جيرم نتسب كمي جيرم control نخو government مالتيو This is actually taking place right now guys It's actually taking place right now It's not going to happen 10 years from now It is taking place right now The kingdom of God is at the door. It's not far off. كل تتزبال is here. The book of Revelation is here. Okay? It's here. It's taking place. عينا تراخن كفتخن فتنا لنا كاب على قرب وثق نبل لنا. بهوتنا بسجانا نطرح نحسب خونا كل زي كل نجر مثلنا أي كل رأينا نتحكي. انتحر انتهي زقبر زلوت قريبنا رأينا يوكن كل تجليسي. أبحنت فيديو حدا كريستيان تشالنت تايبل نيرو سمعوا خلوا مع أنت مالتيو إذا أنصار إذا مسؤول منات الصرف بديس أواز الله أو يكيدوا ونيم زلوا حجي نساتهم سي نحن تقول عسي أفتح بيت كريستيان مالتي زي ناي برودستانت بدستانيو مسؤول تمال على سنيرة حجي سنة بتصوب مقدس ناي مرحوان يوم نيرو هم يبل نيرو مهنياتو تقول information من تخطبوا ما نخطق أمولو ما قوي تخمزيلو ناخبلو إذا مسمع أقصد بتعمي حزن تسمعني وش مهنياتو سي تزي بربو I don't know what to say. مهنياتو قويتاس already كل زبهال إلونا قدامنا نعنا نقول ندوق كويس نقر شيطان كو حيلي يقولون truly نحن نجزي أي في الصرف نقبر لنا سي we can hear his voice تومناتيس دمت أي سمعني يوم كويس بلنا قويتا is telling us through his prophets right now there are so many informations out there we've been evangelizing for years أنا بس أنا بسيس I've been evangelizing for over 25 years this is بلوكم زلقوا حجي قدم أي نبرن يزاروا لنيره صلت إخنسه عبدي إخنسه لنيره حجيكم كله يمتصالو تم حد سبات ناي قدم زوكورو مزيوم أتليديات تبليز نبركد أي متصلي زلو نريو دي نازلنا أبن حجي مالتي يتم ستزيرو دوم زلو خاني كم صلت كم عبدي كم من crazy كيرم كاريها like you some kind of wacko yet صباح نقوجن تسبت خازني
ጎይታ ዝዛረብ እዩ ዘሎ ኣባዚ ወንጌል ተዛሪቡ እዩ ብናቱ መሰንጀርስ ገይሩ ግና ኸ ህዝብና ኣይሰምዐን ንዕቕዎ ነቶም መሰንጀራት ኣብ ጀሊ እትይዎም ስጋዕ ሕጂ ኸ የካይድ ኣሎ ሲስተር ኣፀደ ብራዘር ዮሃንስ ምሳና እዮም ዘለዉ ኣብዚ ዓለም እዚኣ እዮም ዘለዉ ናታቶም መሰንጀርስ እዮም ነይሮም ንሳቶም ከዓ ነፂጎሞም እዮም ዓለም ነፂጋቶም እያ ድሓር ከዓ ተመሊስና ከዓ ካብ ሸይጣን ካብ ኢንፎርሜሽን ንደሊ the information is there ካብ ጻድቃንና ካብ በዓል ኣባዘ ወንጌላት ሒዝኩም ካብ መሰንጀራት ንህና ናይ ዓድና ጎይታ ዝሃበና በዓል ሲስተር ኣፀደ ጻድቃና በዓል ዮሃንስ ብራዘር ዮሃንስ እዮም ኩሎም ጻድቃናት እዮም by the way ትሩሊ ምሳና ስለ ዘለዉ ግን ኣይርድአናን እዩ ኩሉ እዚ መሰጅ ዝተዋህቦ ነፂግናዮ ብዙሕ ሰብ ዝፋለዋ ይገብሮን እዩ ናይ እግዚኣብሔር ነገር ነፂግና ኢና ዘለና የት ካብ ሸይጣን ግን ንፅበለና ኢንፎርሜሽን ክበና እዚ ብጣዕሚ ዝሕዝን ጋይስ ብጣዕሚ ዝሕዝን እዛ ቃል ዝተዛረብክዋ ናይ ዝሓውና ኸማኒ ኣነ ፐርሰናሊ ዝኩርኢሽ ክቆርሖ የደልን እየ ፐርሰናሊ ንዑ ኣዘራሪበ ነይረ ዝኾናታት ናይ ዓለም ዝካየድ ዘሎ ክርድኦ ኢለ ግን ወላ ንሱ ክሰምዐኒ ይከኣለን ኢማጅን ወላ ክርስቲያን ኮ እዩ ዘይሰምዕ ዘሎ ወላ ክርስቲያን ኮ እዩ ዘይሰምዕ ዘሎ ግን ሰብከ ድሓን ብግዚኡ ኩሉ ክንዘራረበሉ ኢና ሕጂ ክዛረብሊ ዘለኹ እቲ ናይ ኤጀንዳ 21 2030 ዝበሃል ማለት እዩ ንሱ ከዓ እቲ ሓደ ሓደ ነገራት ዝካየድ ዘሎ ዓለም ሕጂ ዝካየድ ዘሎ እዩ ዝብለኩም ዘለኹ this is not going to happen in 2030 ሓደ ከዓ 2030 ክኸውን እዩ no it's not happening in 2030 it's actually taking place right now ግን ይሓውቁ እዮም ዘለዉ ካብ ህዝቢ ካብ ዓለም it's actually taking place right this minute guys ንሱ ከዓኒ ሓደ it's called transhumanism it's actually taking place they are manipulating people but it already is in a process is taking place transhumanism human and machine already ሓደ ሰባት ከመራ ኣለዉ already ሂወቶም እቲ ነገር ምስ ወግኡ ማለት እዩ ሓደ ነገር ለውጢ ዝረኣዩሉ ኣብ ሂወቶም ምስ ኸዓኒ ሂመኖይድ ኣሎ ሃይብሪድ ኣሎ reptilians ኣለዉ alien demons ኣለዉ ሕጂ ናይ book of enoch እንድሕር ኣንቢብናዮ ንፍሊም ንሳቶም ከዓ ዲመን ሂመን ከም ስርዓት እዞም UFO መፂኦም ንሰብ ወሲዶም ኣብዳክት ገይሮም ነተን ኣንስቲ ገሊአን ይጠንሳ ይወልዳሎም ክንደይ ነገር እዩ ዝካየድ ዘሎ ጋይስ it is here ግን ዓይንዶ ኣለና እዝኒ ዶ ኣለና ክንሰምዕ እንድሕ እዝኒ ኣለና እንድሕ ዓይኒ ኣለና ክንደይ ኢንፎርሜሽን ክንመሃር ንኽእል ኢና ክንደይ ኢንፎርሜሽን ጎይታ ሂቡና ዘሎ ግና ኸ እቲ ዝሰምዕ የለን በቃ እቲ ግዜ ገና ዝኣኸለስ ኣይመስሎን እዩ ዘሎ ህዝብና ግና ብሕጂ ስኒ 20-30 ዓመት ወይ ሞር ዝነብር እዩ ዝመስሎ ዘሎ there is no time left guys there is no time left I'm telling you right now there is no time left ግዜ ሓፃር everything will happen so fast time ቀልጢፍ escalate ዝገብር ዘሎ ኢሉና ጎይታ ይቕልጥፍ እዩ ዘሎ if you guys notice it time ይኸይድ እዩ ዘሎ ቀልጢፉ ሕጂ ኩሉ እቲ ዝተባህለ ስኒ ኣብዚ እዩ ዘሎ እሞኒ እግዚኣብሔር ጎይታ ልብና ክኸፍተልና እቲ ዝግበር ዘሎ ዓለም ንኽርድአና እዚ ኢና ጸሎት ክንገብር ዘለና ሞስጋ ኔክስት ታይም ንራኸብ ኣብዚኣ ይዓፁ ጎይታ ፍቓዱ ተኮይኑ anything information ዘለኩም ወይ ሕቶ ተልይኩም ወይ ሓደ ነገራት ምሻለኩም ክልይኹን ደልየኩም ኣብቲ ታሕቲ ጻሓፉ ላይ ያው ፕሊዝ ተኽኢልኩም ብእንግሊሽ ጻሓፍዎ ምእንቲ ሪስፖንድ ክገበርኩም ኣብዚኣ ዘረባ ይዓፁ እግዚኣብሔር ጎይታ ምሳናኹም ኣምላኽ ይባረኩ